ትምህርቲ የብርሃልካ እዩ መንገዲ እምበር፣ ኣብቲ ትደልዮ ከብጽሓካ ዝኽእል ልቦና እዩ። ስለዚ ጠላዕላዕሲ ኣይጽቡቕን እዩ፣ ገተርተር ነውሪ እዩ ማለት እየ። እስከ ጁማ ሓወይ፣ ኣብ መደበር እንታይ ዓይነት ስራሕ ኢኻ ትሰርሕ ነይርካ? ኣብቲ ግዜ እቲ ዝነበረ ኣታዊታት ከ ከመይ ነይሩ? መዓስ ኢኻ መደበር ጀሚርካ? ካብ ዝገርመካ፣ መደበር ሓንቲ ኣብ ኤርትራ ዝተተኸለት ቻይና እያ። በርቃ ዳርጋ ባስተ ዝበላዕኹ ገለ መለ እምበር ከይደ ገዛ ሽሮ እየ ዝበልዕ። ግን ሽሮ ናይ ኣስመራ ምስ ልቺ ስለ ዝኾነ ኣየጉህየንን እዩ። ሕጂ መሊስካ ትመቕልል፣ ኣነስ ንዓለም እንታይ ገይረላ ትብል። ገሊኦም ከኣ ኣሕዋትና ክኾኑ ይኽእሉ፣ ዋላ ፈተውትና ክኾኑ ይኽእሉ። ንእሽተይ ለውጢ እንድሕር ኣርእዮም፣ ላሓም ደለዋ፣ ካትራምበ ዝርከብ ፒስቶ ደለዋ፣ ገለ ክትብል ከለኻ፣ ጭድድ ኢኻ ተብሎ ነቲ ከባቢ። ከምዚ ወላ ገጹ ከማን ንመኽሰብ ተዓጠቐ እዩ ዝመስል። ክትከስብ ከኣ ክትሰርሕ ክትክእል ኣለካ ማለት እዩ። ገሊኦም እንታይ ይብሉ፣ ኣታ ደራፋይ ተባሂልካ ክዳንካ ጽፊፍካ፣ ገለ ጽፊፍካ ስኒ ኣብ ሓደ ቦታ ከምኡ እንድሕር ገይረ ኣብ ጅባይ ዘሎ እየ ክነግፍ። ወይ ኣዱሊስ ቤት ትምህርቲ እንድሕር ሂቦምና ከኣ ኣዱሊስ ቤት ትምህርቲ ኣብኡ ከይድና ከማን ትሬን ንገብር ነርና ኢና። ኣብ 2 ዓመት ማካይን ዝገዝኡ ኣለዉ። ኣብ 2 ዓመት። ስዑድያ ካብኡ ንላዕሊ እንታይ ዶ ገብረልካ እዩ? ደቀምሓረ ኮማንዲስን ጦር ሰራዊትን ምስ ተባእሱ ይበህርር። ከምዚ ይብሻለካ። ነና ይብል በ። ተጠንቀቕ! ስራሕ ኣይትጸይቕ! ከጥፋእካ እየ ገለ ተይኒ። ክልተ ገጻት ናይ ጅግኑ እየን ተዓዚበን ኣብዚ እዋን እዚ። ልክዕ ካብ መኪና ክትወርድ ከለኻ ከምዚ ተጻወትቲ ኩዕሶ እግሪ ናብ ትሪቡን ክኣትዉ ከለዉ እንታይ ስምዒታት ተሰሚዕካ? እታ ሓንቲ ዘረባ ተዛረባ፣ ኣነ ካብኡ ተማሃርኳ፣ እንታይ ኣምሰካ? ልቢ ይገበርናን። እዋ። ከብዲ ለቆታ ኣልሓምዱሊላህ ደረታ ኢሎም ወለድና። በቃ ወደሓንኩም። ጃጅየ ክትብል ዘሕፍር እዩ ብጣዕሚ። ካብ ጁጁናስ ሓጢኣት እዩ፣ ኖ? ገለ መለ። ሕጂ ከምዚ ዓይነት ዘረባ ኣነ ጠቕሊለ ገለ ብጅባ እዩ ዘቐምጦ። ጽቡቕ። ምኽንያቱ ንኻልእ ግዜ ከኣ ጠቕመካ። እንታይ ሽግር ከም ዘለዋ እቲ መሸላ እኮ እዩ። ከምዚ ቴክኒካዊ ሽጥርና ዘይኮነ፣ ከመይ ጌርካ ንሰብ ዓንቂፍካ ድሕሪ ሰብ ትመልሶ ብጣዕሚ ሊቅ እዩ። እናሰሓቐ እዩ ኸዓ። እዮም ሕጂ ሻሂ ከስትዩኻስ 300,000 የውፅኡ። ከሕርቑኻ ኢሎም እኮ እዮም። እዚ ምናልባት ስዑድያ ኣብቲ ግዜ ንሕና ዝኣተናሉ ብ1975 ወርሒ 1 ሱዳን ናይ ብሓቂ፣ ናይ ብሓቂ ስዑድያ ከማን ዋጋ ኣይነበራን። ኩለን መፂአና ንሽዑ፣ ዋ፣ ኣንታ ግርማይ ከምኡ ዲኻ ትገብር? ዋ፣ ትደርብ እያ ገሊአን ሕጂ፣ ዋ፣ እንታይ ኢልካ እያ ኮለል ትብል ፈቐዶ ፀሓይ ድላሓም ዘለዋ ትብል ዳኒ። ንሱ እውን ክርህዎ ስለ ዝደሊ ብመጠኑ 100,000 ምሃብክዎ መስለኒ። እንታይ ይብለኒ ኣልኣሚን ዓብደለጢፍ የዕልለኒ ኖ። ዓባይ ኣባ ሻውል ሎሚ ክደርፈላ ጨርሻ ብኹላ ከይፈረሰት ከላ ኣብ ገዛ ንስነት ታድዓ ብኹላ ዓባይ ኣባ ሻውል ናይ ስልጣነ ጮራ ጸብቕለይ ግና ኣቲ መዕበይተይ ዓባይ ኣባ ሻውል ኣደ ንእስነተይ። ሓወልትኻ ኮይና ናይ ብሓቂ። ጽቡቕ፣ ብጣዕሚ ጽቡቕ። ካብ መኽሰቦም ስነ ምግባር ይሕልዉ። ካበይ ኣምጺኻዮ? ካበይ ኣምጺኻዮ ትሰልዲ? ወካበይ ኣምጺኻዮ ትሰልዲ? ወጀበሊ ኣብ ጅባኻ 7 ናቕፋ ጥራሕ ኣለዋኻ። ጅግኑ ኸኣ 3 ናቕፋ ጥራሕ ኣለዋኻ። ሕጂ ሎቶር፣ ሎቶር፣ ሎቶር ዝብል ቆልዓ ቀቅድሜኹም ምስ መጸ፣ ጨካን ግን ምስ ተባዕ ኣይመሳሰሉን እዮም። ጨካን በላዕ በይኑ ማለት እዩ። ሕጂ ምሳይ፣ ሕጂ በጺሑኒ ሎተሪ ኢልካስ ጥልም ተብለኒ? ዋ፣ ዘይተጠላለምና፣ 100,000 ቀሊል እኮ ኣይኮነን። ዋ፣ እታ ጅግኑ ይትጋገባ፣ እስኪ ዝተውዕለሉ ክንደይ ፋታ እዩ። ፋታ እንደ ቀለብካ ስኻ። ኣንታ ሓወይ ተረዳእ እባ። እዚ እኮ ሓኻኺ ኣነ፣ ዝለመንኩኻ ኣነ። እወ። ንስኻ ድማ ከም ዘይብሉ ኢልካ ዝሃብካኒ፣ ዝሓለምካዮ ዘይብልካስ፣ ሰመረ። ኣቦኡ ረሲዕዎ ዝኸደ ጀበል እንድዩ። ሰመረ። ቃስም። ቃስም። ድኻ ቃስም። ባስታ። ከም ሰብ መጠን ከ እታ መስፍን ሓወይ ኣበይ ክኣቱ? ኣበይ ክኣቱ? ኣነሲ ሰለስተ ቆልዑ ሒዘ ምስ ሰበይተይሲ ኣበይ ክኣቱ እታ መስፍን? ኣታ ኣብ ልብና እባ ንመለስ ኣታ። ኣንታ እታ ኮይና ኢና ኣንታ። ዋይ! ኺድ ይበሃል። እቲ ቆልዑስ ደቂ እግዚኣብሄር እኮ እዮም። ንእግዚኣብሄር እኮ እዮም ዝብልዎ። እግዚኣብሄርሲ ስለምንታይ ትፈጥር ውሉድ እኮ እዮም ዝብልዎ ዘለዉ። ሕጂ ካን ቆልዑ ኣለዉኹም ድዮ? ቆልዑ ተለዉ ሳይነምጾም ኢና። ዘይወለዱ ወይ ዋ፣ ሕጂስ ከመይ ቆልዑ ከይኮኑ ድዮም ዓብዮም ንሶም? ቆልዑ የዕብዮም። እንዳ ፈለኛሞ ድዮም ተሰሪሖም? እ? ዋላስ እንዳ ቶርኒዮ ድዮም ተጸሪቦም ሰብ ኮይኖም? ሰብ ዶ ይኮኑ? ቆልዑ። እ? ምሳሕካ ፀብሒ ገይረን ገለ ኢድካ ይሕፂበን። ምስ ክብረቱ። ምስ ክብረቱ ገለ ብጣዕሚ ለዋሃት እየን እዘን ኣዴታትና ኣሕዋትና። ሕጂ ሓጎስን ዘይምሕጓስን ክልቲኡ ስለ ዘመሓድሮ ቀሲኑ ትብሎ። ቅሳነት ስቕ ኢሉ ብገንዘብ ኣይመፅን እዩ። ሕጂ ብዙሕ ገንዘብ ረኺብካ ምሉእ ለይቲ ድቃስ ክኣብየካ ክእል። ኣበይ ከቐምጦ እየ? በዓል ዓንደ ዶ ወስዱለይ? በዓል ወልዱ ዶ ለቅሑኒ ይብሉኒ? ወላ ኣብ ርኽበት ፀገም እኮ ኣሎ። እንድሕር ተውሳኺ ኢሎምኻ እኮ ገዛ ይመፁኻኒ። ላ ወሪዱ ተውሳኺ ክልተ ባኒ ሒዙ እንዳለ ዝኸይድ ኣነስ ክበልዓ እዚ ባዕሉ ዓቢ ዕረፍቲ እኮ እዩ።